እዝመጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላምን ጥዕናን ንዓኹም ካብ መላእ ዓለም ምስ መስትያት ቤትና ዘለኹም ክቡራት ተኸታተልትና ናይ ሎም ዓርቢ 3 ታሕሳስ 2021 ትሕዝቶና ሕጂ ይጅምር ኣሎ ምሳና ጽንሑ። ሃገራት ብሩንድን ዲሞክራቲክ ሪፐብሊክ ኮንጎን ንኣስታት 0.1 ሚታዊት ካብ ህዝበን ክታበት ኮሮና ቫይረስ ከባጽሓ ብምኽኣልን ኣብ ድሕሪት ክስራዓን ከለዋ ሃገራት ኤርትራን ሰሜን ኮርያን ከዓ እተን ክሳብ ሕጂ ብፍጹም ክታበት ኮሮና ቫይረስ ዘይጀመራ ብምዃን ይቐጽል ኣለዋ። ሎሚ ኣብ ዓለምና ካብ ዝርከቡ ኣሕዛብ እቶም ፍርቆም እንተወሓደ እታ ናይ መጀመርያ ክታበት ዝወሰዱ እዮም። ኣብ ዝማዕበለ ሃገራት ዝነብሩ ዜጋታት ዝበዝሑ ክልተ ጊዜ ተኸቲቦም ሳልሳይ ዝጅምሩ ዘለዉ ክኾኑ ከለዉ ኣብ ድኻታት ሃገራት እቲ ናይ ክታበት ዕድላት ክሳብ ሕጂ ጸቢብ እዩ ዘሎ። ኮይኑ ግን ዘገም እናበለ እቲ ስራሕ ይሳለጥ ኣሎ። ኣብ ሃገራት ኤርትራን ሰሜን ኮርያን ግን ኣይኮነን ጀሚሩ ክስጉም ንኽጅምር እውን ኣይተሓስበን። ስለምንታይ ከምኡ ይኸውን ኢሉ ዝኾነ ብድፍረት ክሓትት ዝኽእል ዜጋ ናይተን ሃገራት ስለዘየለ ኸዓ መልሱ ንምርካብ ኣጸጋሚ ኮይኑ ኣሎ። ኣብ ኤርትራ ሕማም ኮሮና ቫይረስ ካብ ዝኣቱ ነዊሕ እዋን ኣቑፂሩ ኣሎ። መስርሕ ምውሻብ እውን ኣብቲ ሃገር ንኣዝዩ ነዊሕ እዋን ተሰሪሑሉ እዩ። ክሳብ ሕጂ እውን ሕግታት ኮሮና ኣብ ኤርትራ ኣዝዩ ተሪር እዩ ዘሎ። ካብ ውሻባ ወፂኻ ንቡር ህይወት ንምምራሕ ዝኽእል ናይ ክታበት ምውሳድ ዕድል ግን ኣይተፈጥረን። ሎሚ ኮሮና ቫይረስ ኣብ ኤርትራ ብፍላይ ነቶም ብዕድመ ዝደፍኡን ሕዱር ሕማማት ዘለዎምን ዜጋታት ህይወቶም ይወስድ ኣሎ። እዚ ሕማም ንላዕለዋይ መሪሕነት ህግደፍ ከይተረፈ ብምቕታል ትሕቲ ምድሪ ከም ዘስፈሮ ኩሉና ዝተዓዘብናየ እዩ። ኣልኣሚን መሓመድ ስዒድ ብሕማም ኮሮና ከም ዝዓረፈ ባዕሉ ስርዓት ህግደፍ ዝሓበረና ጉዳይ እዩ። ኣልኣሚን ኣብ መፋርቕ ሰብዓታት ዝነበረ ሽማግለ እዩ። ምናልባት እውን ሕዱር ሕማማት ጸኒሕዎ ክኸውን ይኽእል እዩ። ስለዚ ክታበት ክወስድ ይግብኦ ነይሩ። ከምኡ ዝኣመሰሉ ናይ ዕድመ ሰብ ጸጋን ሕማማት ዘለዎም ኤርትራውያን ብዙሓት ስለ ዘለዉ ኸዓ ብተመሳሳሊ ንድሕነቶም ክሕሰበሉ ነይርዎ። እዚ ክኸውን ግን ኣይተደልየን። ክታበት ኮሮና ኣብ ኤርትራ ክወሃበሉ ዘይተደልየ ምኽንያት ግን ግሉጽ ኣይኮነን። ኣብ ውሽጢ ኤርትራ ዝነብሩ ኤርትራውያን ብቁፅሪ ምናልባት ካብ 3-4 ሚልዮን ኣይበዝሑን እዮም። ነዚኦም ምናልባት ኣብ ሰሙን ከቲብካ ክትውድኦም ትኽእል ኢኻ። ተበግሶ ግን የለን። ሰሜን ኮርያ ልክዕ ከም ኤርትራ ነቲ ናይ ክታበት መድሃኒት ካብ ደገ ብምእታው ወላ ካብታ ቀረባኣ ወይ ጎረቤታ ቻይና ዓዲጋ ክትጥቀመሉ ድሌት የብላን። ዜጋታት ሰሜን ኮርያ እውን ልክዕ ከም ኤርትራውያን ስለምንታይ ውሕስነት ህይወትና ዘይተረጋገፀ ኢሎም ክሓቱ ዝኽእሉ ህዝቢ ኣይኮኑን። ሕማቅ ዕድል ኮይኑ ከዓ ኣብ ሃገርናን ኣብ ሰሜን ኮርያን ሓያሎ ብዕድመ ዝደፍኡን ሕዱር ሕማማት ዘለዎም ሰባትን ብሰንኪ ናይ መራሕቶም ዘይቅርቡነትን ትዕቢትን ህይወቶም ክስእኑ ምዃኖም እዩ። ሎሚ ሚኒስትሪ ጥዕና ኤርትራ ብዘይካ ቁፅሪ መልከፍትን ብኮሮና ናይ ዝመቱ ዜጋታት ምሕባር ብዛዕባ ክታበት ዝኾነ ዝብሎ ነገር የብሎን። እቲ ጉዳይ ክብሪ ዋጋ ናይቲ ክታበት እንተኮይኑ ህዝቢ ኤርትራ ኣይኮነን ንከምዚኢታት ካልእ እውን ንክገብር ቁርብ እዩ ምተሓተተ። እቲ ምኽንያት ግን ንሱ ይኮነን። በቃ ስርዓት ህግደፍ ድሕነት ዜጋታት ብፍላይ እቶም ፀገም ዘለዎም ብዙሕ ስለ ዘየገድሶ እዩ። ድሓን ዝኾነ መንግስቲ ዘለዎን ሃገራት ኣብዚ እዋን ለይትን ቀትርን ንዜጋታትን ንክኽተቡ ክምሕፀና ይውዕላን ይሓድረን ኣለዋ። ድሮ ናብ ሳልሳይ ዙር ክታበት ዝበፅሐ ሃገራት ከይተረፋ ኣለዋ። ናትና ግን ካልኣ የብሉን። ስርዓት ህግደፍ ወላ ካብታሎ ምቕነ መሓዝኡ ክገብራ ዝፍትን ዘሎ ቻይና ከይተረፈ እቲ ዝሓሰረ ክታበት ዓዲጉ ድሕነት ዜጋታቱ ከውሕስ ኣይከኣለን። እዚ ከሎ ተሓቂ ግን ኣብ ኤርትራ ዘሎ ስርዓት ወትሩ ኣብ ኤርትራ ዕውት ናይ ጥዕና ኣገልግሎት ኣሎ፣ ሽልማት ይግብኣና እዩ፣ ብሉፃት ኢና፣ ክንዲዚ ሆስፒታላት ሰሪሕና፣ ክንዲዚ ኣባላት ጥዕና ኣመሪቕና፣ ረኣዩልና፣ ኣድንቑልና እናበለ እዩ ነብሱ ዘፀባብቕ። ጉድ ሚኒስትሪ ጥዕና እንተተተንኪፉ ግን ማእለያ ዘይብሉ ዘስካሕክሕ ምስጢራት እዩ ክግንፀል። ኣብ ኤርትራ ሓሚሙ ደቂሱ ተሓኪሙ ዝፈልጥ ሰብ እንተሎ ሕክምና ኤርትራ ከመይ ምዃኑ
ኣጸቢቑ ይፈልጦ እዩ። ሰባት ብሕፅረት መደንዘዝን ፈውስቕ ኣንዛን ዝሳቐየለ ሃገር፣ ዶክተራት ንስደት ብምፍላሶም ብሕፅረት ሓካይም ትሳቓ ሃገር፣ ሕጂ ከዓ ብሰንኪ ቀረብ ክታበት ዜጋታታ ንሞት ዝተፈርዱላ ሃገር ሒዙ ብዕቤት ሚኒስትሪ ጥዕና ኤርትራ ክኸርዕ ኣይግብኦን እዩ፣ ኣይክእልን እዩ ከዓ። ኣብ ኤርትራ እቲ ዝኸፍአ ሕማም ማለት ሕማም መንሽሮ ምስ ዝሕዘካ እንተኽኢልካ ናብ ሱዳን፣ ኬንያ፣ ህንዲ፣ ታይላንድ ወይ ርኹብ ዝድርበ ገንዘብ እንተለካ ናብ ሃገራት ኣውሮጳ ብምኻድ ኢኻ ትሕከም። እዚ ኸማን እቲ ስርዓት ካብ ሃገርካ ክትወፅእ ፍቓድ እንተሂቡካ ጥራሕ እዩ። ዶብ ኢትዮጵያ ምስ ተኸፍተ እኳ ክንደይ ኤርትራውያን እዮም ኩርምቶም ከስድዱ ናብ ኢትዮጵያ ውሒዞም። ሎሚ ኣብ ኤርትራ ብሕፅረት ቀረብ መድሃኒት ሰሞያ ጥዕናን ሸለልትነትን ናይ ዝሞቱ ቁፅሪ እዚ ኢልካ ክግመት ኣይከኣልን። እዚ ከዓ ኣካል ናይቲ ኤርትራውያን ኣብ ዝብፅሕ ከይበፅሑ ከይበዝሑ ጥዕንኦም ተሓልዩ ኣፍረይቲ ከይኮኑ ዝካየድ ዘሎ ስውር ቃልሲ እዩ። ሎሚ ብዙሓት ካብ ደገፍቲ ምልኪ ኣብ ደገ ብኽታበት ነብሶም ኣድሒኖም ዝነብሩ እዮም። ሂወት ናይቶም ኣብ ኤርትራ ዝሓደግዎም ወለዲ ግን ብዙሕ ኣይግድሶምን። ኣብቲ ዝነብርዎ ምዕቡል ሃገር ብሰንኪ ክታበት ወይ ንሓካይም ሸለልትነት ጉድኣት እንተዝበፅሖም ግን ሰላማዊ ሰልፊ ብምውፃእን ናብ ቤት ፍርዲ ከይዶም ብምኽሳስን መሰላቶም ከረጋገፁም ተጓየ እዩ። ነብሰ ፍትወት ማዕርኽ ንዲ እዩ ሰዕሪሩ። ንኤርትራ ከምቲ ዘላታ ስለ ዝገለፅካ ዘይተፍቅራ ዝመስሎም ክህልው ይኽእሉ እዮም። እቲ ሓቂ ግን ህዝቢ ኤርትራ ከይቅዘፍ፣ ከይስደድ፣ ፋሕፋሕ ከይብል፣ ዝቃለስ፣ ዓገብ ዝብልን ድምፂ ዝኸውን ሰብን እዩ። እቲ ናይ ብሓቂ ንኤርትራ ዘፍቅራ ሕማም ኮሮና ካብ ዓለምና ብፍጹም ክጠፍእ ዘይክእል ሕማም እዩ። ነዚ ሕማም ምናልባት ወይ ክንለምዶ ኢና ወይ ድማ ብኽታበት ሓይሉ ከም ዝቕንስ ክንገብሮ ኢና። ድሮ እውን ኩለን ሃገራት ብጥምረት ይቃለስ ኣለዋ። ኣብ ኤርትራ ዘሎ ስርዓት ግን ወላ ነቶም ላዕለዎት ሓለፍቱ ካብ ኣቐዲሙ ውሕስነቶም ምርግጋፅ ናብ ትሕቲ ጉድጓድ ክፋነዉ ምርኣይ መሪፁ ኣሎ። ካብቲ ዝሕዝን ነገር በዚ ጉዳይ ዝሸቐል ኤርትራዊ ውሑድ ብምዃን እዩ። ኤርትራ ነቲ ናይ ኣፍሪቃ ሰሜን ኮርያ ዝብል ቅፅል ስማ መሊሱ ከም ዝጠብቃ ዝሰርሕ ዘሎ ስርዓት ህግደፍ ምስሊ ኤርትራ ወትሩ ብሕማቅ ክሰኣል ከይተሓለለ ይሰርሕ ኣሎ። ኣምላኽ ነቶም ኣብ ኤርትራ ዝርከቡ ብዕድመ ዝደፍኡን ሕዱር ሕማማት ዘለዎም ዜጋታትን ሓፁር ይኹኖም እምበር ካብ ስርዓት ህግደፍሲ ተሪፎም እዮም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ Thank you.